መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ያ፣ ሕጂ ከዓኒ ትማሊ ምሸት ኣትየ ነይረ፣ ክስታይ ሕቶታት መጺኒ። ከም ኩሉ ግዜ ካልእ መደብ ሒዘ እየ ኣትየ ነይረ፣ ናተይ መደብ ሒዘ ነይረ። ዜርና ዜርና ግን ኦንላይን ሕቶታት ኣለኒ ወይ ዝኾነ መደብ ሒዘ እንድሕር መጽየ እንታይ እዩ ዝፍጸም ኣባይ ቀጻሊ ኣብ ዝኣተኽዎ ማለት እዩ። እንድሕር ሰባት ኣብዚ ክመጹ ደልዮም በቃ ናይ ጀርመን ሕጊ፣ ናይ ጀርመን ሕጊ፣ ናይ ጀርመን ሕጊ። ሕጂ እንታይ ክብለኩም ዝደሊ ኣሕዋተይ፣ መልመሊስ ኣነ ብግልጺ እየ ዝዛረብ። ትኽ ብትኽ እዩ ከዓ ናተይ፣ ከምቲ እቲኦም ትፈልጡኒ ማለት እዩ፣ እቲኦም ዘይትፈልጡኒ ከዓ ብሕጂ ትፈልጡ ማለት እዩ። እዚ ከዓ እንታይ እዩ? ቀዳማይ ነገር ኩሉ ሕቶታት ዘለኩም ክምልሶ ዝኽእል ኣብ ቪድዮታት ሰሪሐዮ ኣለኹ። እቲ ዓቕመይ ዘፍቅደለይ ኣብ ዩቲዩብ ኣጆና ኸድኩም ተገዳስነት ናይ ብሓቂ እንድሕር ኣለኩም ጽን ኢልኩም እቲ ቪድዮ ስምዕዎ፣ ፈትሽዎ። ሕቶታት ዘለኩም ከዓ ኣብ ዩቲዩብ ኤንድ ኣብ ቲክቶክ ትሓድግዎ። ሕጂ ሓደ ክብለኩም ዝደሊ፣ እዚ እንታይ እዩ? ኣብዚ እዋን እዚ ሓደ ጠበቓ ኣሎ ብነጻ ዘማኽር። እዚኣ ከዓ ቪድዮ ሰሪሐላ ኣለኹ። ብነጻ ምኽሪ እንድሕር ደሊኹም ከዓ ንዑ ክትሓትዎ ይሓተኩም ማለት እዩ። በጃኹም ዝኾነ ላይፍ እንድሕር ገይረ በቲኣ ኣርእስቲ ዝጀመርኩዋ ብኣኣ ንዕጸዋ። ብርከ ንዓይ ኣብ ክስታይኩም ትእትውንኖ ከምዚ ምሻለኩም በጃኺ 1 ደቂቕ 2 ደቂቕ ዝበሃል ከዓ የለን። መብዛሕቶም እቲኦም ክልተ ሰባት እትየ ልዕሊ 2 ደቂቕ እዮም ወሲዶም። እዚ ከዓ ርዱእ እዩ። ክሳብ እቲ ሕቶ ናቶም ዝርዳእካ ንባዕሉ 2 ደቂቕ ኣይኣኽለካን እዩ ብሓጺሩ። ሕጂ ንኣብነት መሊሰ እቲ ኣብ ቪድዮ ክሪኣ ጸኒሐ ናይ ትማሊ ምሸት ማለት እዩ። ኩሉ እቲ ኣጋባብ ድዩ ኣነ ድየ ዝጋገይ ዘለኹ ወይ እቲኦም ሰባት እዮም ዘይርድኡኒ እየ ዝበሃል እየ በጺሐ ዘለኹ ኣነ። እንታይ እዩ ኣነ ድየ እቲ ዝብሎ ዘለኹ ድዩ ዘይርዳእካ ኮይኑ እንታይ እዩ እዚ ከዓ መልሱለይ። እንታይ እዩ እቲ ሽግር፣ ኮሚኒኬሽን ድዩ ናይ ኮሚኒኬሽን ጉዳይ ድዩ? እዚኣ ኣርእስቲ ሒዘ ኣለኹ እንዳበልኩስ ካልእ ኣርእስቲ ተምጽኡ። ኣብ ካልእ ገዛ ግን ከምኡ ብዙሕ ኣይርእን እየ። እቲ ኣርእስቲ ዝበላ እቲ ወዲ ገዛ እዩ ዝስራሕ። ኣብዚ ናተይ ግን ኖኖ ከምዚኣ ሓሲበ ዘለኹ እንድሕር ኢለ ከዓ ኣብ ታሕቲ ዘለኹም በጃኺ ደሓን ሕተትዮ፣ ስምዕዮ፣ ስምዕዮ ኢልኩም ከዓ ንሽዑ ኣነ ይቕርቅር ኣብ ክልተ ማለት እዩ። It's not fair. It's not fair ክብለኩም። ኤኒወይ ሰሚዐዮም እየ። እቲ ጉዳይ ከማን በቲ ናቶም መስመር ከይደ ብኡ ከዓ ዓጸዮ። እቲ ኣነ ናተይ ፕሮግራም ሒዘ መጽየ ብናትኩም መስመር ከዓ ዜረ ዜረ ኣብ ናትኩም መስመር ኣትየ። ክልተ ሰባት እኹል ግዜ በሊዖም በቃ ብኡ ተዓጽዩ ማለት እዩ። ንሳቶም ከዓኒ እንድዒ ንፈልጦ ኢና ቪድዮኺ ኢሎም። እንተዝትፈልጥዎ ግን ከምኡ ከዓ ኣይምስገበርኩምን ክብለኩም ይደሊ። እሱ ከዓ ይገርመኒ ማለት እዩ። ሕጂ እቲ ሕቶ ዘሎ ንዓኹም ትምህርቲ ከም ትምህርቲ ክኾነና ከዓ እንታይ ኢና ተማሂርና ካብቲ ናይ ትማሊ? እንታይ ኢና ተማሂርና ናይ ትማሊ? ቀዳማይ ነገር ቅድሚ እሱ ምጅማር እቲኦም ኢንተርናሽናል ካብ ዓዲ እንግሊዝ ኣለኻ ኣብዚ ሓደ እቲ ዝተዛረብናዮ ኣይትረስዕዮ ትብለኒ ዘለኻ ናትካ ክምልሰልካ እየ። ፐርክቲ ካልእ ናይ ጀርመን እዩ። እቲ ዝተባሃልናዮ ኩሉ ሰሪሐዮ ኣለኹ ኣብ ዩቲዩብ ኣሎ። እዚ ከዓ እንታይ እዩ? ኦንላይን ቢዝነስ ኣብዚ እዋን እዚ ብዙሕ ክዛረበሉ ቀንዩ ብጠቕላላ ማለት እዩ። ናይ ሄርባል ላይፍ ጥራይ ኣይኮነን። ከመይ ጌርካ ሓደ ኦንላይን ቢዝነስ ተለልዮ ብቐልጢፍካ ብቐጣ ከይኸሰርካ ከለኻ እንታይ እንታይ ክትፍትሽ ኣለካ ቅድሚ ናብኡ ምእታውካ ምሕታት ከዓ ኩሉ ግዜ ጽቡቕ እዩ። እቲ ቪድዮ ናተይ ኣብኡ ገሊጸዮ ኣለኹ እንታይ ክትገብሩ ኣለኩም። ቀዳማይ ካልኣይ ነገር ከዓ እቲኦም ዝኸሰርኩም ከዓ እንታይ እንተገበርኩም ብሕጂ ይሓይሽ ኢለ ከዓኒ ናተይ ርእይቶ ሂበ ኣለኹ። ናይ ሄርባል ላይፍ ድዩ ናይ ካልእ ክሳራ ዘሎ ድዩ? ያ ዝተዓወትኩም እንድሕር ኣለኹም ከዓ ኣብቲ ኮመንት ሕደጉልና። ዕዉታት ዝኾንኩም ከዓኒ ንገሩና እቲ ምስጢር ማለት እዩ። ብዙሓት ዝኸሰሩ ኣለዉ ኣብዚ እዋን እዚ። እዚኣ ከዓ ነቲኦም ኢንተርናሽናል ማለት እዩ። ያ ኣገዳሲት ቪድዮ ዝብላ እያ፣ ግን ብዙሕ ሰብ ኣይረኣያን ኣሎ። እሳ ኸማን ኣብዚ ምስ መጻኹ ግን በብሓደ ሕቶ ክምልስ ከዓ ንዓቕመይ ኣይኮነን። ኣብ እቲአን ኣፍልጦ ናተይ ኣብ ቪድዮ እየ ዝጥርንፈን። እቲ ሰብ ኣብዚ ዘርከበኒ ጽቡቕ ኣብዚ ምሳይ ሪኦ ኣብቲ ላይፍ ማለት እዩ እንዳተዛረብኩ። ካብኡ ወጻኢ ግን እዝን እዝን ክብል ኣይክእልን እየ። ሕጂ ብናይ ጀርመን ክቕጽል እየ። እዚ ሓውና ትማሊ ዝሓተተኒ ክልተ ሕቶ እየ ነይረን። በቲ ሓንቲ ክጅምር እየ። ክምርዓው ደልየ ኣብ ዓዲ ወይ ኣብ ካልእ ሃገር ብጠቕላላ እዝን እዝን ዶኩመንት ሓቲቶምኒ። ሕጂ መሊሰ እቲኣ ቪድዮ ርእየያ። ጠበቓ ኸኣ ቆጸራ ሒዘ ኣለኹ። ሕጂ ቀዳማይ ነገር ጠበቓ ክንሕዝ ከለና እንታይ እዩ እቲ ዕላማ ናትና? እቲ መንግስቲ እዝን እዝን ወረቐት ኣምጽእ እንድሕር ኢሎምኻ ስኒ ክተምጸሎም ኣለካ። ኣበይ ኢኻ ተወሊድካ፣ መዓስ ኢኻ ተወሊድካ፣ በርዝ ሰርቲፊኬት ግብወጽእኩ እንደ ኣምጻልና እንድሕር ኢሎምኻስ ክተምጻሎም ኣለካ። ሓደ፣ ስለዚ ጠበቓ እንታይ እዩ ክሕግዘካ? ልዕሊ ጠበቓ ኸኣ መንግስቲ እዩ። መንግስቲ፣ ጠበቓ ኣይኮነን ልዕሊ ጠበቓ። ስለዚ ስኒ እንድዒ ጠበቓ ንምንታይ እዩ ኣብ ከምዚ ዘድልየና ኣይተረድኣንን። ናብ ጠበቓ ቀልጢፍና እንድሕር ጎይና ኸኣኒ እንታይ ጸገም ከም ዘምጻልና ኣብ ከምዚ ጉዳያት ኣብ ካልእ ቪድዮታት ክንደይ ሻብ ገሊጸዮ ኣለኹ። መሊስካ ኢኻ ጠንቂ ተምጽእ። እንድሕር ካብ መጀመርያ ጠበቓ ሒዝካ፣ ጠበቓ የናውሓልካ እምበር ኣየሕጽረልካን እዩ ብሓጺሩ። በርከ እቲ መንግስቲ እዝን እዝን ወረቐት ኣምጽእ እንድሕር ኢሎምኻ፣ ሕጂ ዝኾነ ጉዳይ እንድሕር ኣለካ ምስ መንግስቲ፣ ገዛ ዲኻ ክትገዝእ ትደሊ ወይ ታሴራ ናትካ ዲኻ ክትሕድሶ ትደሊ፣ ኩሉ ነገር ነናቱ ኣገባብ ኣለዎ። ስለዚ፣ በዚሑ ኢልካ ስኒ ንጠበቓ ክትሕዝ ኣይትኽእልን ኢኻ። ሓንሳ ሓንሳ ኣብ ከምኡ ኸኣ ጌጋ ርድኢት ኣለና። ጠበቓ እንድሕር ሒዘስ ኩሉ ክሰልጠኒ እዩ። ናይን ኣብ ገሊኡ ስኒ ጠበቓ እንድሕር ሒዝካ ኸኣ መዐንቀፊ ክብለካ ይደሊ። ኣብ ካልእ ቪድዮታት ክንደይ ሻብ ገሊጸዮ ኣለኹ። ያ፣ ጠበቓ እንድሕር ሒዝካስ መሊስካ እቲ መንግስትስ ወላ ሓደ ቅጭ እዩ ዘምጽኣሎም ከማን ሓቂ ክብለኩም። በርከ ሓደ ከይበሉኻስ እቲ መንግስቲ እኳ እቲ ኣገባብ እዩ ዝነግረካ ዘሎ። እዝን እዝን ኣቕርብ እዩ ዝብለካ ዘሎ። ድሕሪኡ ኖ፣ ኖ፣ ኣይንቕበሎን ኢና እዚ ናትካ ሕቶ ወይ ዝኾነ እግባይ ትብለሉ ጉዳይ እንድሕር ኮይኑ ጠበቓ እንድሕር ሒዝካ የመልክዓልካ እዩ። ቅድሚኡ እንድሕር ሒዝካ ግን በዓልቲ ገንዘብ ከም ዝኾንካ ጥራይ ኢኻ ተረድኦም ዘለኻ፣ ነገር ከኣ ከም ዝደለኻ ኢኻ ተረድኦም ዘለኻ ብዝተዛዋረይ መገዲ። በርከ ጠበቓ ኩሉ ግዜ ኩሉ ግዜ ይሕግዘካ ማለት ኣይኮነን። እቲኦም ቁኑዓት ጠበቓ ከማን ይነግሩኻ እዮም። እዚ ዝብለኩም ዘለኹ ይነግሩኻ እዮም። እዋ፣ ኣብዚኣስ ጠበቓ ኣይትደልይን፣ ጉዳይካ ቅድም ባዕልኻ ፈትኖ፣ እዝን እዝንስ ናይ ግድን ክተማልኦ ኣለካ፣ ቅኑዕ እንድሕር ኮይኑ። እቲኦም ገንዘብ ዝደለዩ ወይ ያ፣ ንረብሖኦም ዝሰርሑ ኸኣ ቆጸራ ይህቡኻ። ማለተይስ እንታይ ኢኻ እሞ ክትብሎም ትደሊ ነቲኦም መንግስቲ? ከቢድ እዩ መቸም። ብሓጺሩ፣ እቲ ሽዑ ድሕሪ እቲ ቪድዮ እሱ ኸኣ እቲ ጸገም። ኣብቲ ላይፍ ሃንደበት ዝኾነ ኣርእስቲ ክትሓትኑ ከለኹም ኣነ ኩሉ ከማን ብልክዕ ክምልሰልኩም ከቢድ እዩ። ማለተይስኒ ሃንደበት ከኣ ብዙሕ ኣርእስትታት ከኣ እዩ። ሓደ ኣርእስቲ ሒዝና ኣብ ክንዲ ንጓዓዝ ከኣኒ እቲ ሓደ ናይ ገዛ ክራይ ይሓተኒ፣ እቲ ሓደ ናይ ገለ ይሓተኒ፣ ከመይ ገይረ እየ ክምልስ? ሕጂ እየ ከማን እቲኣ ቪድዮ ምስ ረኣኽዋ ሎሚ ንግሆ ተረዲእኒ። እንታይ እዩ እቲ ወዲ እቲ ሕቶ ንባዕሉስ ኣይተረድኣኒ ነይሩ ትማሊ ምሸት ብሓጺሩ። በርከ ኣነ ካልእ ንሓንጎለይ ካልእ ሚነ እየ ኣትየ ወይ ካልእ መደብ ሒዘ እየ ኣትየ። ሕጂ ብደንቢ ከማን ክሰምዖ ኣይከኣልኩን። ነዊሕ ግዜ ግን በሊዕልና እቲ ኩሉ ጉዳይ። ንምሸቱ ግን ኣይ ንዕኡ ተሓጊዙ፣ ኣይ ንዓይ ተሓጊዘ ማለት እዩ። ሶ፣ ጥራይ ክብለኩም ዝደሊ፣ ግብወጽእኩ እንደ የድልየካ እዩ። ኣብ ዝኾነ ጉዳይ፣ ኣብ ብዙሕ ጉዳያት ብሓጺሩ እንድሕር ኣምጽእ ኢሎምኻ ኸኣ ክተምጽኣሎም ኣለካ። እንድሕር ዘይብልካ ኸኣ ኣብ ካልእ ቪድዮታት ገሊጸዮ ኣለኹ። እዚ መሊሰ ኣይደግሞን እየ። እቲ ቪድዮታት ክትርእይዎ ትኽእሉ ኢኹም። ሌዲገንበሻይኒጉን ከኣኒ እንድሕር ብርዑ ኔርካ ዲኻ? ኣይምርዑን ኢኻ። ናይ ብሓቂ ኣይምርዑን ኢኻ። ማለተይስኒ ምርዑ እንድሕር ኮንካ ካልኣይ መርዓ ክትገብር ናይ ሕጊ ኣይትኽእልን ኢኻ። ኣብ ዝኾነ ዓዲ ኸኣ እዚ እዩ። ስለዚ ስኒ እሱ ኸኣ ኣምጽእ ኢሎምኒ። እወ ናይ ግድን ኣምጽእ ክብሉኻ እዮም። ኣብ ዝኾነ ዓዲ ከምኡ እዩ። You know? ስለዚ ስኒ፣ እቲ ኣጋባብ፣ እቲ ሕጊ ናይቲ ዓዲ ክነኽብሮ ኣለና፣ ብኡ ኸኣ ክንከይድ ኣለና። እዚ ወረቓቕቲ በዚሕኒ ኣምጽእ ትብሉኒ ዘለኹም እንድሕር ኢልካዮም ስኒ፣ ያ ወላ ሓደ ጠበቓ ክካትዓልካ ኣይክእልን እዩ። ነዚ ሰብ እዚስ ኣይምልከቶን እዩ ክብል ኣይክእልን እዩ። እቲ ኣጋባብ ሓደ እዩ ንኹሉ ሰብ። ስለዚ እቲኣ ሕቶኻ ትማሊ ዝሓተትካኒ ብሩኽ ሓወይ ኣይተረድኣንን። እዚ ኸኣ እዩ ዘምጽእ ማለት እዩ። ንምሸቱ መሊሰ ኸኣ ሓሲበሉስ፣ ዋ፣ እንታይ እዩ ከደልዩ ጠበቓ ደልዩ ዘሎ? ወላ ሓደ ጠበቓ ክሕግዘካ ኣይክእልን እዩ። ከማን እቲ ነጻ ጠበቓ ዝበልኩኻስ ኣብዚ ከማንስ እንታይ እዩ ክምልሰልካ? ኣነስ ነዊሐ ገይረ ብዚ እሞ እዝን እዝን ወረቓቕቲ ሓቲቶምኒ። ዋ፣ 10 ዓመት፣ 20 ዓመት እንድሕር ጌርካ ከማን ግብወጽእኩ እንደ የድልየካ ኣብ ገሊኡ ጉዳያት። ያ፣ እንድሕር ዘይብልካ ከኣኒ፣ ኣጋባባት ኣሎ። እሱ ግን ትሓተሉ ማለት እዩ። ወይ ኣብቲ ቪድዮ ዝሓበርክዎ ትርኢ። ያ፣ ብሓጺሩ፣ እዚኡ፣ ብሓጺሩ እዚኤን ድማ እቲ ናይ 1 ደቂቕ ቪድዮ ርኢኹም ከኣኒ፣ ርእይቶ ናትኩም ኣብኡ ብዙሕ ኣይትጽሓፉለይ። ፐርከ ብምሉኡ ኣብቲ ካልእ ቪድዮ ኩሉ ገሊጸዮ ስለ ዘለኹስ፣ ኣብኡ ኸኣ ገሊኦም እዝን እዝን ይብሉ ወይ ይሕቶታት ይሓቱ። ብዓብኡ ግን እቲ ዩቲዩብ ቪድዮ ክትርእይዎ ኣለኩም እንድሕር ተገዳስነት ኣለኩም። ተገዳስነት እንድሕር ዘይብልኩም ከዓ ሕቶ ኣይትሕደጉ ማለት እዩ፣ ነቲ ቪድዮ እንድሕር ዘይትግደስሉ ኮይንኩም ብምልኡ ኣርእስቲ። ኣነ ግን ኣብ ቪድዮ ዩቲዩብ ዝሓደግክዎስ ኣብቲ ናይ 1 ደቂቕ ቪድዮ ቆራሪፀ ዘእተኽዎስ ኣብኡ ክምልስ መሊሰስ ኣይክእልን እየ። በቃ እዚኣ እያ እቲኣ ክስታይ። ያ፣ በቃ ሓበሬታ ትደልዩ፣ በቃ እቲ ናይ ኮንትራት ድዩ ናይ ስራሕ ድዩ፣ ናይ ስራሕ ከማን ብዙሓት ትሓቱኒ። ሶ ዩ ኖ፣ ያ፣ ዩ ኖ፣ እዚ ኢታት እዩ ዘሎ። ዲሜን፣ ያ ተረዲእኒ ኣሎ። እቲ ቪድዮ ርኢኻዮ ዲኻ? ሕጂ ዝሰቐልኮ ናይ ኦንላይን ቢዝነስ እሱ ረኣዮ እሞ ሽዑኡ ክስታይ ትገብሮ ሕጂ ሕራይ። ኦኬ፣ ኣነ ሕጂ ከምዚ ዝብለኩም እቲ ኣርእስትታት ዝፈልጦ ናይ ኦንላይን ቢዝነስ ድዩ፣ ክሳራ እንድሕር ሕዲርካ ድዩ፣ ከመይ ጌርካ ካብኡ ትወፅእ ወይ እንታይ ኣገባብ ኣሎ፣ እዚ ናይ ሓድሽ ሕጊ ናይ ጀርመን ድዩ፣ ኩሉ እቲ ኣፍልጦስ ኣብኡ ኣሎ። ካብኡ ወፃኢ ብዙሕ ዝብለኩም የብለይን። ነናትኩም ኬስ ኣብዚ በብሓደ ክሓትት፣ ሕቶን መልስን ፀወታ ክገብር ወይ እንታይ ዝበሃል ሕቶን መልስን ሴሽን ክገብር ከቢድ እዩ። ቀደም ከምኡ ይገብር ነይረ፣ በርከ ሽዑ ከዓ ብዙሕ ቪድዮ ኣይነበረንን። ሓደ ካልኣይ ነገር ከዓኒ፣ ኦኬ፣ እቲ ሰብ ከዓ እቲ ብቕዓት ክፈልጦ ኣለዎ ናተይ፣ ስለዚስ ሕቶን መልስን ክገብር ኣለኒ ኢለ ርድኢት ስለ ዝነበረኒ፣ እንተረኣኻ ግን ወላ ሓደ እቲ ክስታይ ብዙሕ ኣይተሓጎስኩሉን። ኣብ ካልእ ቪድዮታት ገሊፀዮ ኣለኹ። ስኢታት ከማን መሊሰ ኣይደጋግሞን እየ። ቅድሚ ሕጂ ከማን ጠበቓ ክንዕድም ንኽእል ኢና፣ ሕቶታት ዘለኩም ብ35 ኦይሮ ክትሓቱ ትኽእሉ ኢኹም ኢለ ከማን ጠበቓ ዓዲመ ነይረ። እሱ ከዓ ዕድል ኣይወሰድኩሞን። ያ፣ ጠበቓ ናይ ክስታይ ነይሩ እሱ፣ ናይ ጀርመን ሕጊ ናይ ወፃእተኛታት። ኩላትኩም ግን ሕቶታትኩም ሰዲድኩምለይ። ሕጅስ እንድዒ ብዙሕ ኣሎ ዘይርዳእኒ ኣሕዋተይ። I don't know፣ ወይ ኣነ ድየ ዝጋገይ ዘለኹ ወይ ንስኻትኩም ኣይተረዳእንን ኣሎ። ሕጂ ንዓይ ንባዕለይ ተዳናጊረ ኣለኹ። 35 ኦይሮ ከፊልካ ሕቶታትካ ክተቕርብ ትኽእል ኢኻ። ዓዲመዮ ኣለኹ እንድሕር ኢለካስ ሕቶታትካ ጥራይ እንድሕር ሰዲድካለስ ከመይ ጌርና ኢና እቲ መደብ ናይ ብሓቂ ክንገብሮ ንኽእል? ስለዚ እቲ ሕቶታትኩም፣ ናትኩም ጠበቓ ሓዙ፣ ኣይደለኹሞን ብሓፂሩ ማለት እዩ። ሕቶታትኩም ኢኹም ሰዲድኩምለይ። 35 ከቢሩኩም ድዩ ወይ ኣይደገፍኩሞን ዲኹም እቲ ሓሳብ? Whatever፣ ኣይደለኹም፣ ክስታይ ኢለያ፣ ኣይደለይዎን ኢለያ። ስለዚ ብኸምኡ ከማን ብዙሕ ኣይብርሃለይን እዩ። ብሕጂ ከማን ናይ ጀርመን እዚ ድሎ ዶ፣ እዚ ዶ ገለ ኢላ ከምዚ ዓቢ ነገር፣ ከምዚ ሓድሽ ሕጊ ኣብዚ ቀረባ ግዜ፣ ብካርታ ኢኹም ትኸፍሉ፣ ድሕሪ ሕጂ ገለ ካብ መንግስቲ ትቕበሉ፣ እዚኢታት ከምዚ ዓቢ ክስታይ እንተሎ ከምፅእ እየ። ካብ ካልእ ወፃኢ ግን ከምዚ ቅድሚ ሕጂ ዝገብሮ ዝነበርኩ ሓደ ሰብ ሓቲትኒ ኢለ ሪሰርች ገይረ ናይ ሰዓት ቪድዮ ድዩ ናይ 20 ደቂቕ ቪድዮ ዝሰርሖ ዝነበርኩ ግን ኣይብርሃለይን እዩ። ብዝተፈላለየ ምኽንያታት ከዓ እዚ፣ በርከ እንድሕር ቀሪብካዮ ከማን ዝሪኦ ሰብ የለን። ስለዚስ እንታይ ኢኻ እሞ፣ ንመን ኢልካ ኢኻ ትፅዕር ዘለኻ? እቲ ሰብ መሊሱ ኣብዚ ቲክቶክ መፂኡ በብሓደ ብውሽጢ ክድውለልካ ወይ ክፅሕፈልካ ወይ ኣብዚ ኦንላይን መፂኡ ክሓተካ ጥራይ ዝደሊ። ስለዚ ኩሉ መትሓዚ ስኢነሉ ኣነ ኣብዚ እዋን እዚ። ናይ መወዳእታ፣ ንኣብነት ናይዚ ዝብሎ ከዓኒ ናይ ትማሊ ምሸት እያ ነይራ። እሶም ከዓ ይፈልጡኒ እዮም፣ ክንደይ ሻብ ከምኡ ከም ዝብል ከዓ ይፈልጡ እዮም። ግን ስቲል ብኡ እዮም ዝኸዱ በቲ መደብ። ሶ ሕጂ እንታይ እየ ክብለኩም ዝደሊ? ብሓፂሩ፣ ተገዳስነት እንድሕር ኣለኩም እቲ ቪድዮ ረኣይዎ። ተገዳስነት ካብኡ ንላዕሊ እንድሕር ኣለኩም ጠበቓ ሓዙ ወይ እዚኦም ብነፃ ኦርጋኒዜሽን ዘማኽሩ ሕተቱ። ንዓይ ግን በጃኹም ጠቑ ኣይተብሉኒ ፕሊስ። እዚኣ ጥራይ ክብለኩም ዝደሊ። ዓቕመይ ኣየፍቅደለይን እዩ፣ ኣይከውን እዩ። ፈቲነዮ ከዓኒ እየ። ብዝኾነ ብዝተፈላለየ ኣጋባብ ፈቲነዮ እየ። ስለዚ ግልፂ እስኻ ዘይትገብሮ ከዓ ካብ ካልእ ኣይትፀበ። እዚኣ ከዓ ኣነ ክብለኩም ይደሊ። እስኻ ነቲኦም ፎሎዋ ናትካ በብሓደ ፅሒፎምልካ ዶ ትምልሰሎም? ወይ ትድውለሎም? ምኽኣልካዮ ዶኒ? ኣይምኽኣልካዮን ምሽ ዶ? ኣይመስለንን ብሓፂሩ ስለ ዝፈተንክዎ። ኖ፣ ኖ፣ እዚ ደኣ ቀሊል እዩ ትብል እንድሕር ኮንካ ከዓ ኣብቲ ኮመንት ሕደገለ። እንታይ ትብል ኣለኺ? እዚ ደኣ ቀሊል እንድዩ። ኣብ ነፃ ግዜ እንታይ ኣለዎ ድዩ እንድሕር ትብል ኮንካ ኣብ ታሕቲ ጸሓፈለይ። ግን ኣይመስለንን ዝኽእሎ ማንም ሰብ። ስለዚ ኣነ ሓደ ሰብ እየ፣ ንስኻትኩም ብዙሓት ኢኹም፣ ሕቶ ዘለኩም መዓት ኢኹም፣ ሼር ትብሉ ውሑዳት ኢኹም፣ ትርእይዎ እቲ ቪድዮ ውሑዳት ኢኹም። ስለዚ፣ ያ፣ ኢንባላንስ ኣሎ ብሓጺሩ። እቲ ኢንባላንስ ክሳብ ዘሎ ኸዓ ናብ ወላ ሓደ ክንብል ኣይንኽእልን ኢና፣ ክንዕወት ኣይንኽእልን ኢና ብሓጺሩ። ሶ፣ እዚ እቲ ጉዳይ፣ ያ፣ ተሓባቢርካ እዩ ኩሉ ምፍታሕ፣ you know? ሶ፣ ሕጂ ድሮ ሓደ ሰብ ይሓትት ኣሎ። ኣነ ግን ከምዚ ዝብለኩም ሰብ ክእትው ኣይደልን እየ። በርከ ዜርካ ዜርካ ናብ ናይ ጀርመን ሕጊ እያ መብዛሕትኡ ግዜ። ያ፣ እዚ ኸዓ፣ እዚ ዝብሎ ዘለኹ እዩ ኩሉ። ሓወይ ማዕረ ኣብ ታሕቲ ዝሓተትካኒ ኣብቲ ኮመንት ሕደጎ ገለ ርእይቶ እንድሕር ኣለኩም፣ ርእይቶ ናትኩም እንድሕር ኣሎ ኸዓ ንገሩኒ። በርከ ኣነ ቅድሚ ሕጂ፣ ኦኬ፣ እቲኦም ሕቶ ዘለኩም እሞ በዚ ከምዚ ኣገባብ ከ፣ ከምዚ እንተጌርና ኸ፣ ከምዚ እንተጌርና ኸ ኢለ ሓቲተ ኣለኹ። ኣብ ከምኡ ኸዓ መልሲ ዝመጻኒ የለን። ኢላ ኣብቲኣ ናትኩም፣ ክስታይኹም፣ ማለት በቃ ኣብቲኣ፣ ያ፣ ላዕሊ መጺኹም ክትሓቱ ኢኹም ትደልዩ። እዚ ኸዓ ኣይከውን እዩ ክብለኩም ይደሊ። ኦኬ፣ ቴንክ ዩ። ደሓን፣ ናይ እቲኣ ቀንዲ ትማሊ ዘእተወትኒ ብኣኣ ክኣቱ እየ ማለት እዩ። ኣይ ሆፕ ብኣኣ ኸዓ ንክንውድኦ እቲ ጉዳይ። መሊሰ ሓንሳብ ክኣቱ እየ፣ ፍርቂ ሰዓት ገለ ማለት እዩ። ቴንክ ዩ። ሕጂ እዚኣ ቪድዮ ከይነውሐት ክዓጽዋ እየ። እዚ ኸማን ኣብ ዩቲዩብ ክትረኽቦ ኢኹም፣ ዩቲዩብ ኣጆና። ብዙሕ ካቲንግ ገለ ኣይገብረሉን እየ እቲ ቪድዮ ናተይ። ያ፣ ኩሉ ሕደ እዩ። ካቲንግ ጌርካ ይገበርካ ኩሉ ሕደ እዩ። ቴንክ ዩ፣ ባይ። ብሩኽ መዓልቲ።